نتأمرت يكون ما خو حمدنا أحلفنا ينهدن نتأماي بحرنا الذي دمايو تفكيمنا يبرت مسواتي خفيلنا أربنا يحارنا حماسين سراي كولغو غيدنكل حماسين سراي كولغو غيدنكل من حرفين حتبركة كاش كله مستحل نعونا تأكد قدينا نحلل سلام زغبركم زهرة ميديا تغطاتلتي اليوم أنتم برافت زحل في أوان بصعبة تاريخنا نمسلنا ناي نفس وكف حلفنة باتن يكاب زبل ناي تسفاي قبرابن كوم دما كالي توساخي ناي دراسين غازيتنيان مامو أفيتا حد كابتي أب ناي إيري تيفي زغورو قال محتد كابو بموساد نبهاتكم مغربا نيرين سودما نتي نساتهم زغربو حسب معنا نفس كيف عقل من بقاتن ظلو نمد بربار كابز بالتباقو سينيرو نبتي داريون كقتصلو مخاني حبيرا نيرم هناتي ناي تسفاي قبراب كم ناي مامو أفيتا قلتي يوم غازيتا ناسن صحافتن درستن يوم مو دي حقنيا تاريخ أب ناي كالسي إزبي إرتراون نتزالو أزيو زي بحال قزيف تاريخ سنداتن تمرقيسو بزحنا صحاف كم ذكال بفلاي تسفاي قبراب كم صحابو حبريت أبزاني لما أنت زغطلا ملختي كل يوم كونغن كابتن أب علمنا أب حرنا توقع سيزا كادا هجرات فلا كم إرتراز مثلا ميت كارجزانيا هون كلنجن كم علمنا درجات يزنا وحبرة توقع سيزا كات هجرات سي إرترا قبل غير المناطق أب ناي مونغو سمين دوبن تي سمين بوغن حبرة سوفيتين تشاينا كتقف كله ناتي ناي دوز نبرة ناي فيتنام بمعربوين هجراتن أمريكان زكايت نبرة كالسي كاب كم زرداني حدا مسكرم شحن جاتم ميتن حمسان حمشتن كساب شحن جاتم ميتن سبعان حمشتن كابتوانتي أب أفريقاون أب ناي أنغولا غينيساو موزامبيك يكانيرو زي أبتي وانتي نرجع تماسا زي ما ناي عمتات هيكون ناي قطع خيوط صلاتهم حياة زغون ناي كنت 3 عامات كالسينيرو نوع كالسي من البعض كم على الجيريا أبتي كداماي كنات عالم زنبرة حتصير كزي دحريون أنصار فرنسا أبناي كنا كلا شنجات ميتن 54 كسب سان كل تنزلوا تناينات نتجزي سلادي تيوان براتاوي خلصت بإرتراز كايدلوز نبروان تي ناي أفريقيا ناي مكساسات معبل ويناي كلتا دمز نبرولو معرباون مبراون دمز نبرولو تي ناي كابيتاليستن كومدو ناي سوشياليستي كلتا دمز نبرولو مو ناي حرنت كاتسو مسفح عب اسياون عب روح مصر كم على ناي زناي فيتنام تاش ناي كامبوديا لاوس كمونا بلاتين أمريكا ناي بعد غواتيمالا زامزول كالوتن براتو أفضل زكاة لزورواني سلازي إرترا مثل ناي كان ديان مثلا براتاوي كالسي زكاة نور حكرات كتزامدو كلها ننويح عمتات تخيلي براتاو كالسي هبتوشتي براتاو كالسي نحنا تاريخنا خنسنو دل نخل كل خود رايتي أب كوينات زي كونان أب ناي كتابة ناي بوليتيكا كل مدى تاريخنا كسنة كم زلو سلازي نعم بربار كله حلفنا سلازلو نبي بالي نيرو محجون كم تنابت حلف اوان الغرب كون
حنتي بمجمرة دحري ناي زي حجز نأتوي إلينا بخون زاربكوا ناي تسفاية قبراب انتاي كنقبر كم دلنا صحافتي قال بزح سنة زلهم قن عقمي ناي مصحاف زي بلهم بخمي قيرو من صحافتن درستن يبوم تما صحافتي كدرسكم زلو سنة قزار سنة قزارتو مكرو ككافلنا نابا أخس كروكمي دحرنا عام كتل دما تماليسكم لسوكمي لازنا عنا كتتل أبزي أبيرتراني زتأزوكو هادي نجار انتايو سبات تاريخ اللهم ولك سبات ግን ናተይ ታሪክ ንታሪክ ፋይዳ ይብሉን ኢሎም ይነቁ እዚ ክዛረብሉ አይደለም ግን ኮማ አይኮነን እጂ ናይ ኑሮ ነቢ ማህደር ክንሪያ ከለና ንሃገር አቦይ አበርክቶ ገራላ ናይ ሚቲ ዓመት ታሪክ ተገሊጹ ሰብ ዘይፈልጦ ዝነበረ ብዙ ታሪክ አቦ ወጽሉ በብገዙ ሰባት ኮሙ አይነት ሰነዳት ከም ዝሃዙ ይፈልጥ ፍላይ ዚ ኑሮ ነቢ ማህደር ኑሮ ነቢ መስወጸት ብዙ ሰባት ናባይ መጸም ከሪዩኒ ከሎ በጣም ዘደንጽው ብዙ ማዕለያ ዘይብሉ ሰነዳት አብገዞም ዝሃዙ ሰባት አጋጥሞም ነው እንታዩ ዝግበር ናተይ አቅኒ ውሱኒ ኩሉ ከጽፍ አይከልኒ ምን ሰያት ግን ከጽፍ አለውም ከምዚ አኔ ስልጠና ተዝሁ ደስ መበለኒ እጂ አኔ በአመት ሀደ መጽሐፍ ከጽፍ ዝክል ሀደ 40 50 ዝኮኑ ተውህቦ ዘለው መንስያት አኪብና ስልጠና እንደረብና ዮም ኩሉ መሃዞ ማለት በአመት እስራ መጽሐፍቲ ከም ኑሮ ነቢ ማህደር መሰለ ክነን በመካልና እዚስ በማህበራት ይኮን በውልቀ ሰባት ይኮን በመንግስት ይኮን ክስራሃሉ ዝግባ ክስታይ መስለኛል ስለዚህ እና ተበግሶን ተሊካ ጽቦ ይንመንሲያት ኮማይነት ዝመደቡና ይመንሲያት እንዲዩ ከታተሉኻሉ መደብ ማእገር ስለዚህ ከምዚ አይነት ተበግሶ ተልዩ ሲ በማህበራት ዲዩ በተካላት ጽቦ ነው ስልጠና እንተ እዚያው ዝሃለፈ ጊዜስ አብ ኤርትራ ከተማታት እንዳከድኩ መንሲያት ከዘራረብ ከበራብረ ጀሚር ያለሁ አብ ከረን አብ ድባርዋ አብ መንደፈራ አብ ባጽ ከይዴ ብዙ መንሲያት ዮም መጽዮም በጣምም ዝዛረቡ ዘደንጽው ካብ ዝገመትኩዎን ለአሊ ድሌት አሉ ናይ መንባብ ናይ መጽሐፍ ግን ባይታሲና ዝብል ክስታይ የልሉ እዚ አኔውን ከምዚ ስልጣና ክህብ ናይ ማህበር መንስያት ነገርዮም አለኩ አቦ ወንበር ሳልህ አብ ኦፊስ ከይድና ኮፊልና ተዘራሪብናሉ ኢና በዚህ ጉዳይ መንስያት ክበራበሩ ከምብቡ ክጽፉ ስልጣናታት ክንህብ አኔ ድሉ ምኳኔ አረጋግጬ እንሪኦ ድማ አለኹ ሕጂ ታ ከምዚ ዝራኹማ ናይ ተስፋይ ገብረአብ ኣነ እኳ ብወገነይ ሓደ ክልተ መፅሓፍቲ ጥራይ ረኺቦ ኣለኹ ናቱ በዓቲ ቲራቮሎ ትብል ሓንቲላ ቀፂላ ድማ የጋዜጠኛ ማስታወሻ ትብል ኣላ ኣምሓርኛ ሕጂ ኣይንበብኮንን ገና ሕጂ ቀረባ ግዜ ረኺበየን ብዝተኻለ ብዙሕ መፅሓፍቲ ስለ ዘሎ እናቱ መፅሓፍቲ ኣንቢብና ፍልጠትናን ኣብ ዛዕባ ብፍላይ ናይ ተስፋይ ገብረአብ ኣብ ሓቀኛ ታሪክ ዝተመስረተ ኣብታ ኣብ ማእገር ኣብዚ ሕጂ ቀዲመ ዘቕረብኳ ናቱ መግለፂ ንኣብነት ኣብ መሰረታ ናይ ብዛዕባ ሃገራት ኣብ መንጎ ኢትዮጵያን ኤርትራን ክዛረብ ከሎ ግን እቲ ምምስራት ናይ ኣዲስ ኣበባን ኣስመራን ከም ሃገር መጠኑን ምስራት ናይ ኤርትራን ኢትዮጵያን ኣብ ሓደ ተመሳሳሊ ግዜ ምኳኑን ዝሕብር ክስታይ ኣሎ ስለዚ ብዙሕ እንተዳ ኣንቢብና ብዙሕ ክንፈልጥ ንኽእል ኢና ብዙሕ መፅሓፍቲ ካብ ምንባብ ተመክሮና ብምዕባይ እቲ መቀለል ዘለዎም ድማ ንክፅሕፉ ኣብ ታሪክና ንኽብርብሩን ፅቡቅ ምቹእ ኩነታት ይፍጠር እዩ ዝብል እምነት ኣለኒ ሕጂ እውን ቀፂለ ደድሕሪ እዚኣ እቲ ከም ኣብ ኤርትራ ተማሪኹ ድሕሪት ናይ ምርኮ ግዜ ምሕረት ምርካቡ ድማ ካብቲ ዝተዋህቦም ዕድላት ገለ ንወፃኢ ምኻድ ምስተን ኣብ ኢትዮጵያ ዝካየዳ ዝነበራ ናይ ምንቅስቃሳት ውድባት ምፅምባርን ወይ እውን ኣብ ከም ሃገራውያን ኮይኖም ምስ ውድብ ህዝባዊ ግንባር ምቅላስ ምርጫ ተዋሂቦም ካብቶም ምርጫኦም ኮይኑ ምስ ብረታዊ ቃልሲ ኤርትራ ክቃለሱ ዝወሰኑ ማሞ ኣፌታ ሓደ እዩ ስለዚ
ድሕሪቲ ናጽነት ኤርትራውን ኣብ ኤርትራ ንኽልተ ዓመታት ከም ዝጸንሐ ንሱም በዓል ቤቱ እንድሕሪ ግን ነዲኡ ሓንቲ ሓደ ንሱ ወዳ ስለ ዝኾነ ኣብ ዕብየት ስለ ዝርከባ ንኽፀወረን ንኢትዮጵያ ናብቲ ናይ ትውልዲ ቦትኡ ከም ዝኸደ እሞ እዛ ሕጂ ኣንቱ በእናቱ ትብል መፅሓፍ በኣምሓርኛ ሓቲሙ እቲ ኣብ መንጎ ክልተ ህዝብታት ብፍላይ ክሳብ ሕጂ ሰራዊት ኤርትራ ብኽፉእ ተግባር ብእከይን ኮታስ ብሰናይ ግብሩ ዘይምስክሩሉ ሓንቲ ግልጽ ኣቢላ ተብርህ ናይ ማሞ መጽሓፍ ክትከውን እያ ቀፂሉ እውን ነተን መንጎ ኢትዮጵያን ኤርትራን ዘሎ ከም ሓደ ኢትዮጵያዊ በኣምሓርኛ ጽሒፉ ሓቀኛ ታሪክ ናብ ህዝቢ ኢትዮጵያ ግልጽ ኣቢሉ መንነትን እቲ ኩነትን ናይ ብረታዊ ቃልሲ ብኤርትራ ዘበርከተ ከም ምዃኑ መጠን ኣብታ ናይ መወዳእታ ገለገለ ኣባላት ሓለዋ ሰውራ ዝነበሩ ዝሃብዎ ንምብርባር ንሳቶም ሕጂ ተላዒሎም ከም ዘሎ ከም ጽሑፍ መጽሓፍቲ ሓደ ሓደ ዝሃብዎ ርእቶን ቀፂሉ ኣብ ማዕፅኦ ድማ ናይ ማሞ ኤፌታ ዝሃብዎ በዓሉ ናይ ማዕፀዊ ናይቲ ኣብቲ ዝነበረ ኣብ ናይ ማእገር ብዛዕባ እታ መጽሓፍ ናብ መምራ በስመራ ዝገብሩ ኣለዎም ንዑ ከቐርበ ናብ ኣምባር ንከታተል ሕጂ እውን እንደገና ንሕና ክንጽሕፎ እቶም ኣባላት ሓለዋ ሰውራ ዝነበርና ክንጽሕፎ ዝግባአናን ክፍለጥ ዝግብኦን ኣይፀሓፍናን ስለዚ ንሱ ጀሚሩልና ንሱ ከዓ ኣበርክቶ ክህሉ ንኣብነት ሕጂ መፅአ ከለኹ ሓደ ናይ ዩኒቨርሲቲ ተመሃራይ እንድዕ ከመይ ኢሉ መሪፆ ኣይፈልጥን ኣቦኡ መፂኡስ ወደይሲ ፔፐር ከዳሉ ሕጂ እዩ ፔፐር ዘዳሉ ዘሎ ብዛዕባ ምሩኻት ኢሉ ኣርእስቲ ሂብዎም ሕጂ እሱ ከዓ ብትግርኛ ዝተፃሕፈ መሲልዎ ክገዝኣሉ መፂኡ እዚ ሕጂ ክትሪኦ ከለኻ መፂኡ ከዓ ኣብዚ ኣምሓርኛ ስለ ዘይፈልጥ እንታይ ክገብር እየ ክብለና ፀኒሑ ሕጂ መወከሲ የብልናን ማለት ፅሑፍ ዝበሃል መወከሲ ኣይፀንሐናን ሕጂ እሱ ብትግርኛ ስለ ዝመሰሎ እዩ ሕጂ ስለዚ ኩላህና ናይ መወከሲ ፀሓፍናን ሕጂ ከዓ ማሞ ጀሚሩልና ኣሎ ብሽም ሙሉኣት ኣባላት ሓለዋ ሰውራ ነበርካ ንማሞ ኣፈታ እንቋዕ ሓጎሰካን ብተወሳኺ ከዓ ምስጋና ከተቕርቡለ ኣብዚኣ ወዲ ኣለኹ እዛ መፅሓፍ እዚኣ ፍቕርን ፍትሓዊ ዕላማን ነቲ መግዛእታዊ ፖለቲካ ዝፈጠሮ ዓሌታዊ ኣጠማምታ ፅልእን ቅርሕንትን ክስዕር ከሎ ኣርያ እያ ሓንቲ ካብተን ነዚ መስገደል ዝሰገረት ስድራ ሎሚ ድሕሪ ኣስታት 40 ዓመት እውን ኣብ ቃል ኪዳን ፀኒዓ ፈርያን ንውልዳ ኣብ ዝብፅሕ ኣፅሓን ንሪኣ እዛ መፅሓፍ ንታሪክ ገድሊ ኤርትራን ንተቓላሳይ ህዝባውን መሱኡ ሂባቶ እያ ንፈታውን ንፀላእን ኣውራ ከዓ ነቲ ክሳብ ሕጂ ብዛዕባ ዕላማን ፍትሓውነት ገድሊ ኤርትራን ብፍላይ ከዓ ብዛዕባ ተሓሓዛ ምሩኻት ብቑኑዕ ዘይተነግሮ ህዝቢ ኢትዮጵያ ሓቂ ዝገለፀት እያ ገድሊ ኤርትራ ንሽግር ብብልሓት ዝሰዓረ ዕጉስን ተፀማምን ገና ኣብ በረኻ ከሎ ብግቡእ ዝተወደበ ትካላትን ክፍላተ ስራሓትን ዝነበሮን ንተጋደልቲ ኮነ ምስኡ ንዝነበረ ህዝብን ህፃናትን ብኣሽሓት ንዝፍቀዱ ምሩኻትን ብዘይካ ዕለታዊ ምግቦምን ክዳኖምን መንፈሳዊ መዳያቶም ኣማሊኡ ክሕዝ ዘኽኣሎ ኣወዳድባን ትካላትን ከም ዝነበሮ ብምግላፅ ነቶም ገድሊ ብሽፍትነትን ውንብድናን ዝተገልጸሎም ኢትዮጵያውያን ለከ እንደግዳ ከምኡ እንተዘይከውን ዶ መንግስትን እናንቆልቆሎ መፂስ ኣብ መወዳእታ ወዲቑ ሽፍታ ደኣ ንመንግስቲ ዶ ይስዕሮ እዩ ከተብል እትኽእል መፅሓፍ እያ ደራሲ ኣንቱ ብእናት በብእዋኑ ዝነበሩ ኣመለኻኽታ ከከም እዋኑ ክገልጾ ይፈቲኑ ንኣብነት ገና ወተሃደር ድርቢ ከሎ ንተጋደልቲ ወንበዴ ጠላት ሻዕብያ እናበለ ብልሳን ናይ ተሰሊፉሉ ዝነበረ ስርዓት ይጠቕሶም ዳሓር ተጋዳላይ ምስ ኮነ ከዓ ንሃደጀን ፍትሒ ዝኾነ ሳሕል ንገድሊ ኤርትራን ንተጋደልትን ህዝቢ ኤርትራን ምፅኦትን በትግቡእ ናይ ቃልሲ ኸበሬታ ይሰምዮም እዚ ክነኣድ ይግባእ እዩ ምክንያቱ ብትዕዝብተይ ኣብቲ ዝርካቡ ሕጂ ዝፈሪ ዘሎ ናይ ታሪክ ስራሓትን ናይ ሰብዕሎ ምትራኽን ንዝሓለፉ ፍፃመታትን ኣሰራርሓታትን በቲ ድሓር ዝተረዳእናዮ ወይ ዘማዕበልናዮ እምነት ጌርና ሓዋዊስና ፈነዘንቱ ስለ ዘጋጥም እዩ ኣብዚ ደራሲ መጽሓፍ ኣንቱ በእናት ማሞ ኣፈታ ኣመዛዘሚ ናይቲ መደብ ንሓፈሻዊ ትሕዝቶ መጽሓፍን ጉዕዞ ቃልሲ ህዝባዊ ግንባርን ኣመልኪቱ ከምዚ ይብል ኣብ ማእቶት ከለና ኢትዮጵያውያን ምሩኻት ብነፈርቲ ደርጊ ተሃሪሞም ብዙሓት ህይወቶም ሃሊፉ እዩ እዚ ክዝደር ዝፀንሐ ብብፅኦትና ናትኩም ፍሬ እቶም ተጋደልኩም ኣብዚ ዝኣጥፎም ኣለኹ እቶም ካልኦት ኣብ
ከተማታትን አድታትን ዝነበርኩም ኣለኹም ህዝቢ ኤርትራ አቃሊሱ ተቃሊሱ እዩ ናጽነትኩም ረኽብኩም ኢኹም ግን በይንኹም አይኮንኩም ናጽነትኩም ረኽብኩም ንብዙሃት ዓሰርተታት ኣሽሓት ኢትዮጵያውያን አድሂንኩም አምሄርኩም ንዝበርያ አደታት ዘብጻኹም ናይ ባሕቂ ንጹሃት ህዝብታት ኢኹም ህዝቢ ኤርትራ እዚ ኣብ ቅድሚኩም ደው ኢሉ ዝዛረብ ዘሎ ሰብ ካብዚ ውፅኢት ዝመፀ ሰብ እዩ ደቂ ኤርትራ እንዳተዋግዑ ሓመድ ተኸዲኖም ሓመድ ድቤ ለቢሶም ብፆቶም ወዲቆም ከለዉ ኣብ ጥቕኦም ኣነ ሕጂ መን ከም ዝማረኸኒ የፈልጥን እየ እምበር እሱ እኮ ብሂወት የለን ሕጂ ኣይህሉኒ ምናልባት እቲ ንኣይ ዝህለፈኒ ህለፍ ዝበለኒ ብለትካ ደርቢ ዝበለኒ እኮ ምናልባት ብሂወት የለን ተሰዊኡ ከውን ሽሙ ኣይፈልጦን እየ ኣነ ግን ኣብ ቅድሚኹም ደው ኢለ ይዛረብ ኣለኹ እዚ ሓቂ እዚ ስለዚ መተካእታ ወድኹም እያ ጀጋኑ ብደሞም ዘምፁና ካልኣይ ፍጡራት ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ዝተፈጠርና ፍጡራት ኢና ኣብ ግዜ ናጽነት ምስ ብፆታ ኣትየ እታ ትግባኣኒ ፈጽሜ ከይደ እታ ትግባኣኒ እንታይ ከም ዝኾነ ኤርትራዊ ዜግነት ነይሩኒ ኣብታ ዕለት ምርጫ ከማኹም ከም ዝኾነ ኤርትራዊ ካርዴ ኣትያ ኣብ ሳንዱቅ ወታደር ከለኹ ኣተኳሲ ናይ ከቢድ ብረት እየ ነይረ ኣብ ቀረ ድሃር ኣፍኣቤት 11 መዓልቲ ጥራይ ፀንሐ ማለት እዩ ናይ ከቢድ ብረት መራሒ ማለት እዩ ኣስተኳሽ ይበሃል ቅድሚት ኮይንካ ትመርሕ ስለዚ ክንደይ ሰብ ከም ዘቅተልኩ ኣይፈልጥን ሓቂ ዘረባ ሓይሽ ምናልባት ኩሉ ሻዕ እንታይ ዝረአየኒ ተምሃሮ ተኣኪቦም ወይ ኣብ ቤት ትምህርቲ እንዳተምሃሩ ከለዉ ስውር እዩ እዚ ብረት እዚ ቡምባ ቁምቡላ ከይዱ ወደቁ ክንደይ ተምሃሮ ከም ዝቀተለ ኣይፈልጥን ዳህሪ ቆሎ እዩ ከይድ ንተጋደልቲ ኢልካ ትድርብዮ ቡምባ ኣብ ልዕሊ ቤት ትምህርቲ ክዓልብ ይኽእል ዝዓፅድ ህዝቢ ዝጉልሉ ማሕበረሰብቲ ኣብ እኩብ ህዝቢ ክዓልብ ይኽእል ሓንቲ ቡምባ መዓት ህዝቢ ኣተትብ ስለዚ ክንደይ ኤርትራውያን ከም ዝቀተልኩ ኣይፈልጥን ኣምላኽ ይፈልጦ ነዚ ኩሉ በደል እዩ ህዝባ ግንባር የቐሬታ ዝገበረ ስለዚ እዚ ኩሉ የቐሬታ እንተመፅኡ ንቕሓትና ካበለ እምባ ሰብ እንዲኦም እዚኦም ዝስውዑ ዘለዉ ኣነ ፍሉይ ይመስለኒ ዘይጋደል ኢለ ኣነ እውን ካልኦት ዝፀውተውን ምርጫታት ኣሎ እቲ ምርጫታት ንወፃኢ ኣብ ውሽጢ ኢትዮጵያ ዘለዉ ድባት ኣብ ጎሎ ምስላፍ ኣብ ህዝባ ግንባሩ ኣብ ቃልሲ ተባሂሉ ነይሩ ኣብ ጎሎ ህዝባ ምስላፍ መሪፀ ማለት እዩ ምክንያቱ ንዝበደልክዎ ህዝቢ ብደመ ክኸሶ ብሂወተ ከም ኤርትራውያን ከም ጣንቶ ዝበልክዎ ዝግባአኒ ፈፅሜ ዓወት መፅዩ ከተማቲና ኣነ ኣብ ሳልሳይ መዓልቲ ኣስመራ ነፃ ዝኣተኸ ባፅ ኣቢልና ማለት ምባቲ መመስጋር ምስ ብፆትና መስጊብና ቀረኒው መሪና መስጊብና ንሳህል ተመሊስና ኣብ መወዳእታ ከዓ ከም ዝኾነ ኤርትራዊ ካርዴትየ ናጽነት ኤርትራ ሪኤ ንነደይ ሓደ ውላዳ ነጥራይ ስለዝኾንኩ ብህይወት ስለፀናትኒ ናይ ግድን ከእንግላለኒ ኢለ ናብ ኢትዮጵያ ኣምሪሐ ማለት እዩ
ስለዚህ ሐውኩም ወድኩም ብጻይኩም ማለት አዲስ አበባ ከሄደ ጽሄደ ስለምንታይ እተሐቅነትኩም ምን ይጽፉ እተገድልኩም ለህዝብ ኢትዮጵያ ምን ዘሪው ካብ ኤርትራዊ ኢትዮጵያዊ እንተ ጽሕፍዎ እዩ ሐቅነት ዘሎ ተቀባልነት ዘሎ ሕጂ እዛ መጽሐፍ እዚኣ መስወፀት ካብ ጎንደር ካብ ወለጋ ካብ ባሌ ካብ ሐረር ደው ኢሎም የቀኒልና ምሁራት ካብ ውሽጢ አዲስ አበባ ሓኽካልና ገለ ርሳት ገለ ዘጠራጥር ነገርስ ካብ ሃንጎልና ሓፅካልና የቀኒልና ዝብሎ ብዛዕባ ኤርትራ ዝነበረና ጉጉይ ኣረኣያ ኣረቂኻልና ዝብልሎ እቲ ቀንዲ ዕላማ ገይረ ጻፍኩ ኣነ ህዝቢ ኢትዮጵያስ ናይ ብሓቂ ኤርትራውያን ንኢትዮጵያን ጸሊኦም ድዮም ዝኩሉ ዓመታት ደሞም ኣፍሶም የጥንቶም ከስኪሶም ስለምንታይ ዝብልስ ክፈልጥ ኣለዎ ኢለ መስዋዕቲ ሓቂ እንተኮይኑ ከምዚ ዓይነት መጽሓፍ ክትጽሕፍ ከለኻ ብዙሓት ተጻዕቦታት ከም ዘለውካ ከትርሱ ከምዚ ዓይነት መጽሓፍ ክትጽሕፍ ከለኻ መስዋዕቲ ከፍልካ ምዃኑ ጉሁድ እዩ حرأي تماريز مسألة بار تا قداميتي دارتا ناي متوي زارو كلكم نتي مجلسي ناي تسفاي جبراب كاتشيلا دما ناي مامو أفيتا حسابتن ناي حتى أولا تحاول لو سوراس نورون سمعكم اللهم كابزت ما تصبو تمرتن نغط علي أب تاريخنا خنجوروز قبانان أنفت نتوم كرم حجي زحفكمن زدرسكمن أب من قد زلهم صبوا نتوم جنا سندات أكيبكمو نوع مساهم سامتون كلا تلكم بعلكم ناي مصحف كلا تمزايد بدمان نتوم كصحفوا زخلو نتي ناتكم زلكم سندات ناي تاريخ بمغرب تاريخنا كان هبتمون ناب ناي متسعي تولدنا دما نغتي زنبرة تمكرتاتن تاريخ ناي برتاو أصلا ناي هجرنان ناب كتسالي تولدي مستقر ناي نفسك ناعيون خخون دا محسنكو نلومي زنبرني أبزي بمعتاو أب كتسالي خالي رستي إسقاب حزاز مسا سلام كنون دابلكو تشاو دهان كنون أبزي تشاو تشاو هسبي جعتي هاكر جعتي سندلي عسر هاكر جعتي هسبي جعتي هاكر جعتي سندلي عسر هلا يلارينو الروح هلا يلارينو الروح فقرك حيال إرنا مثل القسنا عدت تجيكنا قريبا حلا وعينا تحملي الله فكري تحملي سمكي العال سنخي أمدل بللي قال أيت أنا داي معمي يغربي الحق وتروب لبيه قال أيت أنا داي معمي حب وسلام لواب إري قال أيت أنا داي معمي عم ببليري ما يرسلي قال أيت أنا داي معمي دمق لي كم قاطعة